ኣሜሪካን እስራኤልን ኣብ ልዕሊ ኢራን ዝፍጽምኦ መጥቃዕቲ ኣብ ዝቕጽለሉ ዘሎ እዋን፣ ኣብ ዒራቕ ዝመደበሮም ዕጡቓት ጉጅለታት ኩርዳውያን ኢራን ኣብ ቀረባ እዋን ዶብ ሰጊሮም ኣንጻር ኣስላማዊ ሪፓብሊክ ናብ ኲናት ክኣቱ ይኽእል እዩ ዝብል ገምጋም እናወሰኸ ይመጽእ ኣሎ። ኢራን ነዚ ኣብ ዝሃበቶ ግብረ መልሲ ድማ ኣብ ልዕሊ ሓያሎ ጉጅለታት ኩርዳውያን መጥቃዕቲ ፈጺማ ኣላ። ብሰንኪ መጥቃዕቲ ባላስቲክ ሚሳይል ሓደ ዕጡቕ ከም ዝሞተ ተገሊጹ። እዚ ከምዚ ኢሉ እንከሎ፣ ፕረዚደንት ኣሜሪካ ዶናልድ ትራምፕ ብ7 መጋቢት ኩርዳውያን ኣብ ኢራን ክዋግኡ ከም ዘይደሊ ገሊጹ። ንሓደ ጉጅለ ደቂ ኣንስትዮ ዝሓቖፈ ቦጦሎኒ ሳሕቲ ዝርከብ ኣጋጣሚ ብምርካብ ዘዳለዎ ጸብጻብ እንሆ። ኩርዳውያን ደቂ ኣንስትዮ ተጋደልቲ ኢራን ኣብ ሰሜናዊ ኣብ ዓሚቕ በዓትታት ትሕቲ መሬት ዝርከቡ ገለርያታት ንምርካብ ሰሙናት ዝወሰደ ትጽቢት ድርድርን ነይሩ። ምስጢራዊ መርበብ መራኸቢታት እዩ ዘለወን። ኣብ ሓውሲ ርእሰ ምምሕዳራት ዘለዎ ዞባ ኩርዲስታን ካብ ዝኾነ ዓይነት መስመር ርክባት ወጻኢን ኣብ ትሕቲ ራዳርን ይነብራ። ጓል ኣንስተይቲ ሰኣሊት ጥራይ እያ ናብቲ ዝርከበሉ ቦታ ኣትያ 10 መዓልታት ከተሕልፍ ተፈቒዱላ። ኣብ ዝሓለፈ ዓሰርተታት ዓመታት ካብ ኢራን ዝመጹ ሓያሎ ጉጅለታት ዓመጽቲ ኩርዳውያን ናብቲ ኣብ ስግረዶብ ዝርከብ ኣኽራናት ዒራቕ ግዒዞም። ካብ ስለያ ኢራን ንምህዳን ዒራቕን ቱርክን ምስ ዝርከብ ኣንጻር ሺዓ ዝኾነ ሓይልታት ተጸንቢሮም ኣለዉ። ኣብዚ ቀረባ እዋን ኣብ ሰሜናዊ ዒራቕ ዝርከባ ዓበይቲ ጉጅለታት ኩርዳውያን ኢራን ጥምረት ብምቋም ፕረዚደንት ኣሜሪካ ዶናልድ ትራምፕ ምስቶም መራሕቲ ቀጥታዊ ርክብ ብምግባር ናብቲ ኲናት ክጽንበሩ ሓቲትዎም ዝብል ጽንጽንታ ይቐርብ ኣሎ። ትራምፕ ብ5 መጋቢት 2026 ምስ ሮይተርስ ኣብ ዝገበሮ ናይ ቴሌፎን ቃለ መሕትት፣ ኩርዳውያን ኣብ ኢራን ዝካየድ ዘሎ መጥቃዕቲ ከም ዝድግፉ ብምግላጽ፣ ከምኡ ክገብሩ እንተደልዮም ጽቡቕ ይመስለኒ ኢሉ። ይኹን እምበር፣ እቲ ፕረዚደንት ብሰንበት ንጋዜጠኛታት ኣብ ዝሃቦ መግለጺ፣ ኣብ መሬት ኢራን እግረኛ ተዋጋእቲ ኩርዳውያን ከም ዘየድሊ ገሊጹ። እቲ ኲናት ካብቲ ዘለዎ ዝያዳ ዝተሓላለኸ ክገብሮ ኣይንደልን ኢና ኢሉ። ኣሜሪካን እስራኤልን ኣብ ልዕሊ ኢራን ዝፍጽምኦ መጥቃዕቲ ኣብ ዝቕጽለሉ ዘሎ እዋን፣ ኢራን ኣብ ልዕሊ ሓያሎ ጉጅለታት ኩርዳውያን መጥቃዕቲ ፈጺማ። ሓደ ዕጡቕ ብመጥቃዕቲ ባላስቲክ ሚሳይል ምሟቱ ይንገር። ሓደ ካብቶም ኣዝዮም ዝተወደቡ ጉጅለታት ሰልፊ ነጻ ህይወት ኩርዲስታን ኮይኑ፣ ናብ ኢራን ተመሊሶም ብመሬት ንምእታው ንዓመታት ክዳለዉ ከም ዝጸንሑ ይዛረብ። ጓል 21 ዓመት ኣርየን፣ ንስድራይን ንነዊሕ እዋን ኣብ ወጽዓ ንዝጸንሐ ህዝቢ ኩርዲስታን እየ ዝቃለስ ትብል። ንሳ ኣባል ኣሃዱ ሓይልታት ምክልኻል ደቂ ኣንስትዮ እያ። ኣርየን ከም ኩርዳዊት መጠን ኣብ ኢራን በደልን ኣድልዎን ይበጽሓ ከም ዝነበረን ብረት ካብ ምልዓል ወጻኢ ካልእ ኣማራጺ ከም ዘይብላ ትዛረብ። እስራኤል ሬሳ ናይ ቅድሚ 40 ዓመታት ዝተቐትለ ወተሃደራ ንምርካብ ዝዓለመ ስርሒት። እስራኤል ምስቲ ብኢራን ዝድገፍ ህዝቡላህ ተካይዶ ዘላ ናይ ምድርን ኣየርን ኲናት ኣብ ሊባኖስ ብዓሰርተታት ዝቑጸሩ ሰባት ሞይቶም። ሚኒስትሪ ጥዕና ሊባኖስ ኣብ ምብራቓዊ ወሽመጥ ቤካ ብሰራዊት እስራኤል ኣብ ዝተኻየደ ናይ ለይቲ ስርሒት ብውሕዱ 41 ሰባት ክሞቱ እንከለዉ፣ 40 ድማ ቆሲሎም ተባሂሉ። ሰለስተ ወተሃደራት ሊባኖስ ካብቶም ዝሞቱ ክኾኑ እንከለዉ፣ ነበርቲ እቲ ከባቢ ድማ ህጻን ዝርከቦም ሰላማውያን ሰባት ከም ዝተቐትሉ ገሊጾም። እቲ ኣብ ናቢ ቺት ዝተባህለ ወተሃደራዊ ስርሒት ቅድሚ 40 ዓመታት ኣብ ሊባኖስ ዝጠፍአ ኣባል ሓይሊ ኣየር እስራኤል ሬሳ ንምርካብ ዝዓለመ ምዃኑ እዩ ዝገልጽ። ትማሊ ቀዳም ኣብ መካነ መቓብር ተዓዲ ጉድጓድ ተረኺቡ። ኣብኡ ዘሎ መሲሉና ነይሩ፣ ግን ዝኾነ ነገር ኣይተረኽበን ኢሉ ሓደ ነባሪ እቲ ከባቢ። እቲ መቓብር ባዶ ከም ዝተረኽበ ብምግላጽ፣ ኣብቲ ከባቢ ዝነብሩ ህንጻታት ፈሪሶም፣ ኣብ መሬት ዝተፈጸመ ነታጒ ስዒቡ ድማ ዓብዪ ጉድጓድ ተፈጢሩ ኣሎ። ኣብ ውሽጢ እቲ ፍርስራስ እቲ ከባቢ ኣብ ሓደ እዋን መንበሪ ሰላማውያን ሰባት ከም ዝነበረ ተመልኪቱ፣ መጽሓፍቲ ህጻናት፣ ስእልታትን ኣቑሑ መግብን ሓዊሱ ፋሕፋሕ ኢሎም ኣለዉ ክብል ተዛሪቡ። ኣብቲ ከባቢ ዝንቀሳቐስ ሂዝቡላህ ጋዜጠኛታት ናብቲ ዓዲ ክኣትዉ ብምፍቃድ ስፍሓት እቲ ዕንወት ንምርኣይ ኣፍቂዱ ኣሎ። እቲ ዕጡቓት ፖለቲካዊ ጉጅለ ብእስራኤል፣ ዓባይ ብሪጣንያ፣ ኣመሪካን ካልኦት ሃገራት ከም ግብረ ሽበራዊ ውድብ ተበይኑ ይርከብ። ሰራዊት ሊባኖስ ትማሊ ዓርቢ ኣጋምሸት ኣርባዕተ ነፈርቲ እስራኤል ናብ ዶብ ሊባኖስ ምስ ኮርያ ኣብ ዘዳውብ ክጽጋዕ ከም ዝረኣየት፣ ክልተ ካብኣተን ከም ዝዓለባን ፍሉይ ሓይሊ ከም ዘውረዳን ተመልኪቱ። ወሲኹ ድማ ብኡ ንብኡን ሰፊሕ መጥቃዕቲ ኣየር ከም ዝተጀመረ ሓቢሩ።